እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ካብ ርሑቕን ቀረባን ኣብ ውሽጢ ኤርትራን ኣብ ደቆን ኮንኩም መደባትና ክትከታተሉ ምሳና ዘለኹም ብሓበራ ከመይ ትውዕሉ ናብ መደባትና ከነስግረኩም ሎሚ ሶኒ 25 ጥቅምቲ 2021 እዩ ምሳና ፅንሑ ኣብ ሱዳን ንሳምንታት ንመሰጋገሪ መንግስቲ ዝድግፍን ዝቃወምን ሰልፍታት ክካየድ ድሕሪ ምፅንሑ ወተሃደራዊ ሓይሊ ሱዳን ንመራሒ መንግስቲ ኣብ ትሕቲ ቀይዲ ከም ዘእተዎ ይግለጽ ኣሎ ኣብ ምብራቕ ኣፍሪቃዊት ሃገረ ሱዳን ሎሚ ሶኒ ኣብ ሰዓታት ቅድሚ ቀትሪ ወተሃደራዊ ሓይሊ እቲ ሃገር ንዓብደላ ሓምዶክ ብምጭዋይ ናብ ዘይተፈልጠ ቦታ ሰዊርዎ ከም ዘሎ ናይ ሱዳን ቤት ፅሕፈት ሚኒስትሪ ሓበሬታ ኣብ ናይ ፌስቡክ ገጹ ብፅሑፍ መልክዕ ለጢፉ ኣብ ሱዳን ኣዝዩ ልዑል ተቐባልነት ዘለዎን ማዕከና ዜና ከም ሱዳን ትሪቢዩን ዓብደላ ሓምዶክ ካብ ዝነበሮ መዝነት ብወተሃደራዊ ሓይሊ ተዓልዩ ከም ዘሎ ፅሒፈን ኔት ብሎክስ ዝተባህለ ኣብ መላእ ዓለም ዘሎ ናይ ኢንተርነት ዕፅዋ ዝስንድ እንግሊዛዊ ትካል ካብ ሎሚ ንግሆ ጀሚሩ ኣብ ሱዳን ናይ ኢንተርነትን ሞባይል ቴሌፎንን መስመራት ተዓፅዮም ከም ዘለዉ ብዘይካዚ ናይ ገዛ መስመር ቴሌፎናት ከይተረፈውን ብምልኣት ኣገልግሎት ይህብ ከምዘየለ ሓቢሮም ኣባላት እቲ መሰጋገሪ መንግስቲ ሱዳን ዝነበሩ ሓያሎ ሚኒስትራት ኣብ ትሕቲ ቀይዲ ዝኣተዉ ኮይኖም ወተሃደራዊ ሓይሊ ሱዳን ናብቲ ኣብ ጥቓ ካርቱም ማለት ኣብ ኡምዱርማን ዝርከብ ናይ ሱዳን ናይ ሬድዮን ቴሌቭዥንን ህንፃ ብምኻድ ንገለ ሰራሕተኛታት ኣሲሮም ኣለዉ ኣብ ካርቱም ዘለዉ ወሰንቲ ቢንቶታት ከዓ ከም ዝዕፀዉ ተገይሩ ኣሎ ሓደ ናይ ዓይኒ ምስክር ነቲ ሎሚ ንግሆ ኣብ ካርቱም ዝነበረ ሃዋሁ ንጋዜጠኛታት ክገልጽ እንከሎ ከምዚ ኢሉ ኣብ ካርቱም ሪያድ ተባሂሉ ኣብ ዝፅዋዕ ከባቢ ካብ መጉልሒ ድምፂ ሓደ መስጊድ ህዝቢ ሱዳን ክልዓል መፀዋዕታ ቀሪቡሉ ሰልፈኛታት ናይ መኪና ጎማ ብምቅፃሎም ሰማያት ካርቱም ብፀሊም ትኪ ተዓብሊኾም እቲ ኣብ ጥቓይ ዝነበረ በዓል 4 መስመር ዓብ ፅርግያ ብሰልፈኛታት ብኣእማንን ናይ መኪና ጎማታትን መሊኡሎ ኢሉ መንግስቲ ኣሜሪካ በዚ ዝተኻየደ ወይ ዝካየድ ዘሎ ዕልዋ ሕጉስ ከም ዘይኮነን ኣፍልጦ ክህቦ ከም ዘይኮነ ጥራሕ ዘይኮነ ነታ ሃገር ዝውሃብ ዝነበረ ገንዘባዊ ሓገዝ ደው ከብሎ ምዃኑ ገሊጹ ብዘይካዚ ናይቲ ዞባ ፍሉይ ልኡኽ ዝኾነ ጀፍሪ ፈልትማን ብጎነፅ ዝካየድ መንግስታዊ ለውጢ ንዲሞክራስያዊ መስርሕ ዓንቃፈ ስለ ዝኾነ እዚ ዝካየድ ዘሎ ዘይቅቡል ተግባር እዩ ክብል ኣብ ትዊተር ፅሒፉ ሕብራት ሃገራት እውን በቲ ተፈጢሩ ዘሎ ኣዝዩ ከም ዝተሸቐለን ክልቲኦም ወገናት ናብ ዝርርብ ክመፁ ፀዊዑ ኣሎ ናይ ጀርመን ናይ ወፃኢ ጉዳይ ሚኒስተር ሃይኮ ማስ ብወገኑ ነቲ ሓድሽ ዕልዋ መንግስቲ ኮኒንዎ ኣሎ እቲ ጀርመናዊ ቤት ፅሕፈት እውን ንዜጋታቱ ኣብዚ እዋን ዘይተደለየ መገሻ ናብ ሱዳን ከየካይዱ መኺሩ ኣሎ ኣብ ሱዳን ብዕለት 21 መስከረም እውን ሓደ ዕልዋ መንግስቲ ተፈቲኑስ ፈሺሉ ነይሩ ብድሕሪ እዚ መሰጋገሪ መንግስቲ ሱዳን እቲ ዕልዋ ከምዘይሰለጠን ኣብ ትሕቲ ቁፅፅር ኣትዩ ከም ዘሎን ክገልጽ እኳ እንተፀንሐ እቲ ኣብ መንጎ መሰጋገሪ መንግስትን ወተሃደራዊ ሓይሊ ሱዳንን ዝነበረ ፍልልይ እናገፍሐ እዩ ክመፅእ ፀኒሑ በዚ ምኽንያት ከዓ ኣብ ዝሓለፈ ሳምንታት ዓበይቲ ሰላማዊ ሰልፍታት ክካየዱ ቀንዮም ሱዳን ክሳብ 2019 ን30 ዓመታት ብዑመር ሓሰን ኣልበሽርያ ክትመሓደር ፀኒሓ ኣብ ዓመተ 2019 ብዝነበረ ንኣዋርሕ ዝኸደ ህዝባዊ ተቃውሞ ወተሃደራዊ ሓይሊ ሱዳን ዕልዋ መንግስቲ ድሕሪ ምክያዱ ከዓ እቲ ብዓለማዊ ቤት ፍርዲ ብምግሃዝ ሰብኣዊ መሰላትን ገበናት ኩናትን ዝድለ ዝነበረ ኣልበሽር ካብ ስልጣን ተዓልዩ ሱዳን መሰጋገሪ መንግስቲ ኣቑኢማ ገለገለ ለውጥታት ብምክያድ ናብ ካልእ መድረኽ ክትሰጋገር እናተሓሰበ ከዓ ሎሚ ንግሆ ካልእ ሓድሽ ዕልዋ መንግስቲ ኣጋጢሙ ክቡራት ተኸታተልትና ሕጂ ኣብ እስቱድዮ ምስኣተና ጀነራል ዓብዱልፈታሕ ኣልቡርሃን እቲ ዝነበረ መሰጋገሪ መንግስቲ ሙሉእ ብምሉእ ከም ዝፈረሰ ብመንገዲ ቴሌቭዥን ንህዝቢ ሓቢሩ ኣሎ እቲ ጀነራል ሱዳን ኣብዚ እዋን ኣብ ፍሉይ መድረኽ ከም ዘላ እውን ኣፍሊጡ ዓብደላ ሓምዶክ ከዓ ኣብ ትሕቲ ቀይዲ ይርከብ ኣሎ ጀነራል ኣልቡርሃን ንባዕሉ ኣካል እቲ መሰጋገሪ መንግስቲ ኮይኑ እኳ እንተፀንሐ
ናይ ሱዳን ሰላምን ጸጥታን አብ ሐደጋ ስለዘወደቀ ወታደራዊ ኃይል ሱዳን ነዚ ስጉምቲ ኮስት ከምስተገደደ ገሊጹ ንሱ ብተወሳኺ አብ ሱዳን ሲቪላዊ መንግስቲ ንምቋም ክሰርሕ ምዃኑን አብ ወርሒ ሓምለ ናይ 2023 ሓፈሻዊ ምርጫ ክካየድ ምዃኑን ሕጂ ቅድሚ ቁርብ ደቃይቅ ኣፍሊጡ ይኹን እምበር ብዓሰርታት ኣሽሓት ዝቁፀሩ ሱዳናውያን ኣብዚ እዋን ኣብ ጎደናታት ካርቱም ወፂኦም ኣንጻር እቲ ወተሃደራዊ ሓይሊ ሰልፊ የካየዱ ከም ዘለውን ናብቲ ቀንዲ ቤት ፅሕፈት እቲ ወተሃደራዊ ሓይሊ ገጾም ውን የቕንዑ ከም ዘለዉ ኣብታ ከተማ ዘለዉ ምንጭታት ይሕብሩ ኣብ ካርቱም ሓሓሊፉ ድምፂ ጠያይት ይስማዕ ከም ዘሎን ህዝቢ ኣዝዩ ብቁጥዐ ሓዊ እናቃፀለ ዲሞክራስያዊ ለውጢ ክህሉ ይጠልብ ከም ዘሎ ንዓይኒ መሰኻኽር ይገልጹ ሱዳን እታ ኣብ ታሪኻ ብዙሕ ወተሃደራዊ ዕልዋታት ዘስተኣናገደት ሃገር ኣብዚ እዋን ኣብ ኣዝዩ ተኣፋፊ ኩነታት ወዲቓላ ገለ ኤምባሲታት በቲ ተፈጢሩ ዘሎ ኩነታት ስለዝሰግኣ ቤት ፅሕፈታትን ኣፅና ኣለዋ እቲ ኣቐዲሙ ብዕለት 21 መስከረም ተፈቲኑ ዝነበረ ዕልዋ መንግስቲ ሱዳን ክሳብ ንመንግስቲ ኢትዮጵያ ዝኸሰሉ ኣጋጣሚ ተፈጢሩ ነይሩ መንገዲ ኣየር ኢትዮጵያ ኣብቲ እዋን ዘይሕጋዊ ብረት ናብ ካርቱም ከም ዘመላለሰ ብመንግስቲ ሱዳን ተኸሲሱ ነይሩ ድሓር ግን እቲ መሳርሒ ብረት ሕጋዊ እዩ ነይሩ ከዓ ተባሂሉ መንገዲ ኣየር ኢትዮጵያ ናብ ሱዳን ጥራሕ ዘይኮነ እቲ ብመንገዲ መደበር ቴሌቭዥን CNN ዝተገብረ መርመራ ከም ዘመላኽቶ ካብ ዝሓለፈ ዓመት ጀሚሩ ብዘይሕጋዊ ኣገባብ ካብን ናብን ኤርትራውን ብረት ኣመላሊሱ እዩ መንግስቲ ኢትዮጵያ ግን ነዚ እውን ኣይወዓልክዎን ባህሊ እዩ ሎሚ ኣብ ሱዳን ኣጋጢሙ ዘሎ ኩነታት ብሓቂ ንዲሞክራስያዊ ለውጢ ዝሕግዝ ድዩ ወይስ ብስም ዲሞክራሲ ሓደ ካልእ ወተሃደራዊ መላኺ ናብ ስልጣን ንክመፅእ መንገዲ ዝፀርግ እዩ ዝተፈልጠ የለን ቀርኒ ኣፍሪቃ መብዛሕትኡ እዋን መራሕታ ብከምዚ ኣገባብ ብሓይሊ ናብ ስልጣን ምስተየቡ ክሳብ ን30 ዓመታት ኣብ ወንበር ከም ዝቕመጡ ግሉፅ ነገር እዩ መሰጋገሪ መንግስቲ ኤርትራ ንኣብነት ናብ 31 ዓመቱ ይኸይድ ኣሎ ሎሚ ነቲ መሰጋገሪ ዝብል ቃል ረሲዑ ሰሪቱ ይርከብ ሱዳን ከዓ ካብ ከምዚ ንሕና ረኺብናየ ዘለና ርካብ ይሰውሮም ክቡራት ተኸታተልቲ መስትያት ቤትና እምበኣር ንሎሚ 25 ጥቅምቲ 2021 ተዳልዩ ዝነበረ መደብ ኣብዚ ክንዛዝሞ ኢና ፅባሕ ብካልእ ኣርስቲ ክሳብ ንራኸብ ሰላም مستيات بيتنا مستيات بيتنا نحكنيا مثل ارتران من صبرا استفلالي صحفات تنقاسقاس مثلتاتن قاده محتتاتن حيزا بذكرات كبر اب ان ترالوت تقرب مدبيا كفوت لساني من يزعط وني هاي سجد اني ابطاوت ملاخي وخبنا مسلي فتحي